ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ኳድሪላተራል ግን ከዓ ብውሽጡ ፅቡቅ ጌርና እቲ ዝተፈላለዩ ኣንግላት እንዳምፀና ንኩሎም ስፍሓቶምን ጎንታቶምን እንዳዓቀንና ገለ ኩሉ እቲ ፎርሙላታት ክንሪኦ ክንፍትን ኢና። ማለት ሓፈሻዊ ክንኮልን ኢና ብልዕሎም። ብመጀመርታ ክንሪኦ ዝደለኹ ስኬር እዩ። ስኬር እንድሕር ዳ ርኢናዮ፣ ኣብ ስኬር ሓደ ኣገዳሲ ጉዳይ ኣሎ። እንታይ እንድሕር ኢልና፣ ኩሎም ጎንታቱ ማዕረ እዩ። እንደገና ከዓኒ ኩሎም ጎንታቱ 90 ዲግሪ እዮም ደቑሙ። እዚ እቲ ብስኬር ክንሪኦ ንኽእል ነገር እዩ። ናይ ስኬር ከዓኒ ሓደ ፅቡቅ ነገር እንታይ ኣሎ? እቲ ናቱ ኤርያ፣ እቲ ናቱ ስፍሓት ኤስ ስኬር እዩ። ድሕሪ ደኣ ሓደ ጎኑ ሳይድ ኢልናዮ፣ ኤስ ኢልናዮ፣ ኩሎም እቶም ጎንታቱ ኤስ ማዕረ ስለ ዝኾኑ ኤስ ኢልና ንፅውዖም ኢና። እንደገና ካልእ እንታይ ኣሎ? እቲ ናቱ ፓራሜተር ከዓኒ፣ እቲ ናቱ ንውሓት ከዓኒ ኣርባዕተ ዝረብሖ ኤስ እዩ። ይቕሬታ፣ እዛ ኤስ ክተደናግረና ትኽእል እያ። ምስ ሓሙሽተ ብኻልእ ክንትክኣ ኢና። ኤክስ ኢልና ንፅውዓዮ። ኤክስ ስኬር፣ ኤክስ ሓይሊ ክልተ ማለት እዩ። ኣርባዕተ ዝረብሖ ኤክስ። እዚ ከዓ እቲ ናታ ጎንታት። ንኣብነት፣ ደሓን እዚ እቲ ፎርሙላ እዩ። ኣብ ኣፕሊኬሽን ከዓ ካልእ መዓልቲ ክንዕዘቦ ኢና። ባይዘወይ እንድሕር ደኣ ደሊናዮ፣ ንኣብነት እንታይ ኢልና ክንፅሕፍ ንኽእል ኢና? ኤክስ ንኣብነት ኣርባዕተ ኢልና ንፅውዓዮ። ኤክስ ይኸውን ኣርባዕተ እንድሕር ኢልና፣ እምበኣርከስ እንታይ ድገብለና ደሎ? ኤርያ ይኸውን ኣርባዕተ ሓይሊ ክልተ፣ እዚ ከዓኒ 16 ክበና እዩ። 16 ሰንቲሜተር ስኬር ወይ ድማ ሜተር ስኬር ብዘየገድስ፣ ግን ሓይሊ ክልተ ክኸውን ኣለዎ። ፓራሜተር ከዓኒ እንድሕር ደኣ ርኢናዮ፣ ኣርባዕተ ዝረብሖ ኣርባዕተ፣ ሕጂ እውን 16 ሰንቲሜተር ጥራይ። እዚ ይመስል እቲ ናቱ ስፍሓትን ንውሓትን ክንረኽቦ እንድሕር ደሊና ማለት እዩ። እዚ እቲ ስኬር ዝበልናዮ እዩ። ቀፂልና እንታይ ክንርኢ ደልየ ኣለኹ? ሬክታንግል ኣለውና። ሬክታንግል። ናይ ሬክታንግል ከዓ ሓደ ፅፉፍ ነገር ኣለዎ። እንታይ እንድሕር ኢልና፣ ኩሎም ጎንታቱ ርቡዕ ኩርናዕ ዘቆሙ እዮም። ይቕሬታ። ናይ ሬክታንግል ናይ ሬክታንግል ከዓ ኩሎም ጎንታት ርቡዕ ኩርናዕ ዘቆሙ እዮም 90 ዲግሪ። ግን ክልተ ሳይዱ ማዕረ እዮም፣ እቶም ኣንጻር ዘለዉ ሳይድ። እቶም ክልተ ጎኒ ጎኒ ዘለዉ ሳይድ ከዓ ማዕረ እዮም ማለት እዩ። ኤርያ ናይ ሬክታንግል ክንረክብ እንድሕር ደሊና እንታይ ንብል? እምበኣርከስ ኤርያ ናይ ሬክታንግል፣ ንኣብነት ሽም ክንቦ ኢና። ነዚ ሌንግዝ እንድሕር ኢልና ፀዊዕናዮ፣ እዚ ከዓ ዊድዝ ኢልና ንፅውዖ ኢና። ዊድዝ ማለት እቲ ታሕተዋይ ማለት እዩ። እምበኣር ኤርያ ናይ ሬክታንግል፣ ይቕሬታ፣ ሌንግዝ ታይምስ ዊድዝ ይኸውን። እቲ ንውሓት ዝረብሖ እቲ ስፍሓት ማለት እዩ። እቲ ንውሓት ዝረብሖ ጎኒ። ፓራሜተር ክንረክብ እንድሕር ደሊና ከዓኒ ክልተ ሌንግዝ ተደምሮ ዊድዝ ወይ ድማ ክልተ ሌንግዝ ተደምሮ ክልተ ዊድዝ። ዜሮ ዜሮ ንሱ እዩ ድመፅእ። ሕጂ ንኣብነት ሌንግዝ ኣርባዕተ ነይሩ ንበል። ድሕር ዳ ቸክ ክንገብሮ ደሊና ሌንግዝ ኣርባዕተ ነይሩ እንድሕር ኢልና፣ ከምኡ እውን ዊድዝ ሸሞንተ ነይሩ ንበል። እንታይ እምበኣር ኤርያ ናቱ ክንረክብ እንድሕር ደሊና ሌንግዝ ታይምስ ዊድዝ ኢልና፣ እምበኣርከስ ኣርባዕተ ዝረብሖ ሸሞንተ ክኸውን እዩ። እሱ ከዓ ክንደይ ይበና ኣሎ? 32 ሰንቲሜተር ስኬር። እንድሕር ደኣ ፓራሜተር ክንሪኦ ደሊና ከዓኒ ክልተ ዝረብሖ ሌንግዝ ታይምስ ዊድዝ፣ እሱ ከዓኒ ኣርባዕተ ተደመሮ ሸሞንተ። ኣብዚ ከዓኒ ክልተ ዝረብሖ 12 ኣለና፣ 24 ሰንቲሜተር። እዚ ይመስል ማለት እዩ፣ እቲ ኣብነት ማለት እዩ። ንግዚኡ ግን እታ ቀዳመይቲ ጥራይ ክንወስድ ኢና። ቀፂልና እንድሕር ደኣ ርኢና እንታይ ኣለና? ድሕሪ ሬክታንግል ሮምበስ ኣለና። ሮምበስ እንታይ እንድሕር ኢልና፣ ሮምበስ ነዚ ይመስል። ኣብ ሮምበስ ዝተፈላለዩ ጉዳያት ኣለዉ። ባይ ዘ ወይ እንድሕር ዳ በታ መጀመርታ እንድሕር ጀሚርና እቶም ኣንጻር ዘለዋ ኣንግል ማዕረ እዮም። ማዕረ እዮም። እንደገና ከዓኒ እቶም ሳይድ ማዕረ ክኾኑ ይኽእሉ እዮም ጎንታቱ፣ ግን ቀንዲ እቲ ንዓና ዘገድሰና እቶም ኣንግላቱ ክልተ ኣንጻር ኣንግል ማዕረ እዮም። እቶም ክልተ ኣንጻር፣ ባይ ዘ ወይ ኣንጻር ዘለዉ ኣንግላት ማዕረ እዮም። ድሕሪ ዳ ክንሪኦም ደሊና ንኣብነት ንስመዮም። ABCD እንድሕር ዳ ኢልና እንታይ ክንብል ንኽእል ኢና? ንኣብነት ኣንግል Bን Dን ኮንግሩወንት እዮም። ኣንግል Bን Dን ኮንግሩወንት እዮም። ከምኡ እውን ኣንግል Aን Cን ኮንግሩወንት እዮም ክንብል ንኽእል ኢና ማለት እዩ። ክልተ ጎንታቱስ ማዕረ እዮም ክንብል ንኽእል ኢና። ክልተ ኣንጻር ጎንታቱ ይቕሬታ። ኣብ ናይ ፓራሜተር ነገር ተረዲእኩም እዩ። ኮል ኢልና ኢና ንድምሮ፣ ኮሎም እቶም ጎንታቱ ኢና ንድምር። እንተ እቲ ስፍሓት ናይ ሮምበስ ግን እንታይ ኢና ንብል? ሓደ ኣብ ርእሲ ክልተ። ኣብ ሮምበስ ባይ ዘ ወይ ሓደ ክንዕዘቦ ዘለና፣ ናቱ ኤርያ ንክንረክብ ከምዚ ኢለን ዝተመሳቐላ ሕንጻጽ ግድን ኣለዋና። ንሰን ከ እንታይ ኢልና ንጽውዓ? D1ን D2ን ኢልና ኢና ንጽውዓን። ሓደ፣ ይቕሬታ። D1 ከምኡ እውን D2 ኢልና ንጽውዐን ቦታታት ኣለዋና። ንኣብነት እዚኣ እንድሕር D1 ኢልናያ፣ እታ ካልኣይቲ D2 ኢልና ክንጽውዓ ኢና ማለት እዩ። ኣብኡ ተመርኪስና ኢና ከዓ ንሕና ንኣብነት D1 D2 ኣብኡ ተመርኪስና ኢና ንሕና ከዓ እቲ ናቱ ኤርያ ክነምጽእ። ኤርያ ናይ ሮምበስ እምበኣር ሓደ ኣብ ርእሲ ክልተ ዝረብሖ D1 ዝረብሖ D2 ነዚ ይመስል ማለት እዩ። እቲ ናቱ ኤርያ እንድሕር ክንረኽቦ ደሊና ከዓ ንኣብነት D1 4 ተነይሩ እንታይ ንብል? እምበኣርከስ D1 4 ተነይሩ ኤርያ ይኸውን ሓደ ኣብ ርእሲ ክልተ ዝረብሖ ኣርባዕተ፣ D2 ከዓ ሸሞንተ ነይሩ ንበሎ፣ ምኽንያቱ ስለ ዳዓቢ ሸሞንተ። እምበኣርከስ ኣርባዕተ ዝረብሖ ሸሞንተ ርኢናዮ 32 ይበና። 32 ኣብ ርእሲ ክልተ ከዓኒ 16 ኤርያ ናይ ሮምበስ ይኸውን ማለት እዩ። እቲ ዕላማ ግን ንሱ ይኮነን፣ እቲ ናቱ ፎርሙላ ንምርኣይ እምበር እቲ ኣፕሊኬሽን ሓንሳብ ፎርሙላ እንተሃሊና ኣፕሊኬሽን ክነብሎም ኣይጠፍኣናን እዩ። ልክዕ ንሮምበስ፣ ካብ ሮምበስ ከይወፀና ከለና ከዓኒ፣ ምሽ ክልተ ኣንጻር ጎንታቱ ማዕረ እዮም ኢልና፣ እንደገና ከዓኒ ክልተ ጎኒ ጎኒ ደለው፣ ንኣብነት ጎኒ ኣንግል A ተደመሮ ኣንግል ንኣብነት D ወይ ድማ B፣ ኣንግል D ንበል። እምበኣር እዚኦም 180 እዮም ድቡ፣ ስፕሊመንታሪ ኣንግል እዮም። እምበኣር እቶም ኮንሲካቲቭ ዘለዉ ኣንግል ስፕሊመንታሪ እዮም። እቶም ኦፖዚት ዘለዉ ኣንግል ከዓኒ ኮንግሩወንት እዮም ማለት እዩ ኣብ ሮምበስ። ካብኡ ንዑ ተመሳሳሊ ከዓ እንታይ ኣለና? ኳይት ኣንግል ኣለና። ንሱ እንታይ እንድሕር ኢልና? ይቕሬታ። ነዚ ይመስል ኳይት ኣንግል። ኣብ ኳይት ኣንግል እንታይ ንዕዘብ? እቶም ኣገደስቲ ነገራት ክልቲኦም እዚኦም ጎንታቱ ማዕረ እዮም። እንደገና እዚኦም ክልተ ጎንታቱ ማዕረ እዮም። ከምኡ እውን ሓንቲ ኣንግል 90 ዲግሪ እያ ተቕውም ትኽእል እያ እንድሕር ፐርፐንዲኩላር ኮይኑ ግን። ናይ ኳይት ኣንግል ከዓኒ እንታይ፣ እታ ፎርሙላ ልክዕ ከም ናይ ሮምበስ ኮይና እንታይ ክንብል ንኽእል ኢና? ኤርያ ይኸውን ሓደ ኣብ ርእሲ ክልተ D1 ዝረብሖ D2። እምበኣር D1 D2 ሕጂ ጽቡቅ ጌርና ንፈልጦ ኢና። እዚ D1 እንድሕር ኢልናዮ እምበኣርከስ እዚ D2 ክኸውን ኣሎ ማለት እዩ። እሱ እቲ ሓሳብ። ቀፂልና እንታይ ክንርኢ ንኽእል ኢና? እቲ ቀፂልና ክንሪኣ ንኽእል ፓራሌሎግራም ኣለውና። ናይ ፓራሌሎግራም ከዓኒ ዝተወሰኑ ትዕዝብቲ ክንወስድ ንኽእል ኢና። ንኣብነት ናይ ፓራሌሎግራም ከዓኒ ንኣብነት ንስመዮ A B C D ኢልና እንድሕር ሰሚናዮ ክልተ ኣንፃር ጎንታት ኣለዋ። ባይዘወይ ኣቐዲምና ክንብሎ ዘለና ክልቲኦም ጎንታቱ ፓራሌል እዮም። እዚ ክንብሎ ዘለና እዩ። ክልተ ኣንፃር ዘለዉ ጎንታት ባይዘወይ። እንደገና ቀፂልና ክንብሎ ንኽእል፣ ክልተ ኣንፃር ጎንታት ከዓ ማዕረ እዮም። ምስ እውን ክንብል ንኽእል ኢና። ሕጂ ኣብዚ ሓደ ክንዕዘቦ ዘለና ነገር ናይ ፓራሌሎግራም ንኣብነት AC ኮንግሩወንቲ ምስ DC ኢልና ክንፅሕፍ ንኽእል ኢና። ነቲ ማዕረ እዮም ንምባል እንታይ ንብል? ንኣብነት ሳይድ AC ኮንግሩወንቲ፣ ኣይቕሬታ፣ ሳይድ AC ዝበሃል የለን። ካብ ኣፀሓሕፋ እዩ። ሳይድ AB ኮንግሩወንቲ ምስ ሳይድ DC፣ ከምኡውን ሳይድ AB ኮንግሩወንቲ ምስ ሳይድ BC። እዚ እቲ ኣብኡ ክነውፅኦ ንኽእል ነገር እዩ። እቲ ናቱ ኤርያ እንድሕር ክንርኢ ደሊና ከዓኒ ኤርያ ናይ ፓራሌሎግራም ቤዝ ታይምስ ሄይት እዩ ድብለና። ቤዝ ታይምስ ሄይት ማለቱ እቲ ቤዝ ኣበይ ኣሎ እንድሕር ዳ ኢልና ቤዝ ኣብዚ እዩ ዘሎ፣ ሄይት ናቱ ከዓኒ ኣብዚ እዩ ዘሎ፣ እቲ ቁመት ማለት እዩ። ቀፂልና እንታይ ክንርኢ ደልየ ኣለኹ? እቲ ናይ፣ ከም መወዳእታ እታ ትራፔዞይድ ክንዕዘብ ኢና። ትራፔዞይድ ከዓኒ ነዚ ይመስል እቲ ሓፈሻዊ ትዕዝብቲ ስእሊ ብዘየገድስ። ናይ ትራፔዞይድ ከዓኒ እቶም ክልተ ላዕልን ታሕትን ዘለዉ ጎንታቱ ፓራለል እዮም። ቀፂልና እንታይ ክንብል ንኽእል ኢና? B1 ኢልና ነዚ ክንሰምዮ ንኽእል ኢና፣ ነዚ ከዓ B2 ኢልና ንስመዮ። እቲ ትዕዝብቲ ኣብ ትራፔዞይድ ኤርያ ክንረክብ ተደሊና ከዓኒ ኤርያ ይኸውን ሓደ ብርእሲ ክልተ ኣብ ብራኬት B1 ተደመሮ B2 ናቶም ኣቨሬጅ ይብለና። ባይዘወይ ቀስ ኢልና ንሪኦ ኢና። ዝረብሖ እቲ ቁመት ተወተር ከዓኒ ኣብዚ እዩ ዘሎ ሄይት። እቲ B1 ተደመሮ B2 ነዚኣ ብኻልእ ክንፅሕፋ እንድሕር ደሊና ንኣብነት ኤርያ ይኸውን B1 B2። እዚ እንታይ ማለት እዩ? እቲ ገምጋም ማእከላይ ናይ B4 ተነይሩ ንኣብነት B1 B2 8 ተነይሩ እምበኣር 6 ይኾን ኣሎ። 8 ተደመሮ 4 12፣ ንክልተ ንመቕሎ እምበኣርከስ 6 ዝረብሖ ሄይት ቤዝ ታይምስ ሄይት ይመፅእ ኣሎ ማለት እዩ። B1 B2 ተደመሮ ማለት እዩ ኣብ ርእሲ ክልተ ዝረብሖ ሄይት። እዚ እቲ ሓፈሻዊ ሓሳብ እምበኣር እዚ እቲ ብጠቕላላ እዚኦም ብምልኦም ርቡዕ ኩርናዓዊ ሕንፃፅ ስለ ዘለዎም ኳድሪላተራል ኢልና ንፅውዖም። ኣብ ዝመፅእ ክላሳት ምናልባት ካብ ኩሎም ሓዲኦም እንዳልዓልና ኣብ ውሽጦም ዘሎ ኮንሰፕት ክንፍትሾ ንኽእል ኢና። ደይምርሳዕ ማለት እዩ።